ዝሓለፈ መዓልታት ብዛዕባ ኣርቲስት ክብረት ብዙሕ ነገር ክበሃል ጸኒሑን ሕጂ እውን ይበሃል ኣሎ። እቲ ሓቂ ግን እሱ ዘይምዃኑ ብንጹር ክገልጸልኩም። ዕቑፋኻ ለሚደ ደኣ ንሕሰቦ እንዶ። ኤይ። ኣፍልብ፣ ጓል ኩሉ ዝኣፍልብ እዚ። ከም ሕሱ ኣሎ ጨጉሪ? ኣሎ። ከምቲ ናይ ቀደሙ። ነውራም በዓለገ። ኣታ በዓለገ ህዝቢ። ባዕልኻ መን ተጻወት ኢልካ? ሴጋ፣ ሴጋ፣ ኪሮ። ኣነ እታ ፍትፍት ኣይታ መንጠፍ ዘለዋ። ከማ ጌርኪ፣ ስለ ዘሎ ጽባሕ እንትመጣሁ ክህበኪ እየ ማሚተይ። ኣያ ወዲ ሰብ ዓንጃ። Oh my God. ዋው። ዮ፣ ወሳብ፣ ሰላም፣ ሰላም፣ ደሕና ዲኹም? ጸኒሕኩም? ቅዱስ እየ፣ ተመሊሰ መጸ እኒኹ። ላሎማዓንቲ ሒዘልኩም መጻኹ ቪድዮታት ንዓኹም መስሓቅ መዝናነይና ደስ ዝባሃሉ ቪድዮታት እኒው። ከምኡ እውን ሞኒካ ኣብ ላይቭ እንታይ ኢና ንሰምዕ ዘለና? ባዕልኻ መን ተጻወት ኢልካ? እዚኦምን ከምዚኦም ዝመሳሰሉ ቪድዮታት እኒው። ክሳብ መጨረሻ እዚ ቪድዮ ምሳይ ጸኒሑ ኢኹም። ሓደሽ ቤተሰብ ታሊኹም ለ ሰብስክራይብ ላገርኩም ፋሚሊ ምዃን ኣይትረስዑ። እዚ ቪድዮ ዝመችኩም ለ ላይክ ላገርኩም ጀምሮ። ንኸድ እስኪ ናብ ቪድዮታትና። ሸር በሎ፣ ብሙለኻ ሸር በሎ፣ ፎሎ በልዋ ሕጂ። ኦኬ? እስኪ ኣሕዋተ መጀመሪትና ትኾን እስኪ ብና ሽላ ቪድዮ እስኪ ንጀምር። ይፈትወካ እየ ትብላ። እሺ፣ ዋው። ይፈትወካ እየ። እንታይ ትፈትውሉ? እስኪ፣ እስኪ። ይፈትወካ እየ ንዓኻ። ከመይ፣ ከመይ ደኣ ነዚኣ ጉዳይ ከመይ ደኣ? በስመ ኣብ እስኪ በል። በስመ ኣብ መንፈስ ቅዱስ። ከመይ ደኣ እንታይ፣ እንታይ ይፈትወካ? ከመይ፣ ከመይ ደኣ? እ? ይፈትወካ እየ። ይፈትወካ እየ። ኣበይ ሜል ገብረክሎ? ሓቂ ይፍቶ እያ ምናምን እኮ እዩ ሕዚ። ዋ፣ ኣንተ እንታይ መዓት እዩ? ተው፣ ተጠንቀቕ፣ ዋ። ከመይ መፂእ መኒ ተሰዲድና ኣብዚ ዓለም? እንታይ ክገብር እየ ምስ ዓለም መፂአ? ወታይ ሰዲድና ንዓይ። ዋ። ከም ዝፈትወካ ገልጸልካ ኣለኹ። ናይ ፍቕሪ ትገልጽለይ ኣለኺ? ወታይ። መጀመርያ ፍትወት እዩ ዝመጽእ፣ ምሾ? ትፈትዎ ነቲ ሰብ፣ ኩሉ ነገራቱ ደስ ይብለካ። እንታይ እዩ ዓዲ? ኣኔኻ ኸኣ፣ እውይ። ደስ ኢሉ በቃ። ኣሕ፣ እሺ፣ እስኪ። ናይጀርያ? ሰዋት፣ ሰዋት እሞ ንዓይ ሕጂ ናይጀርያ ገለ ሒዝኪ መጺኺ ሲ፣ እንታይ እሞ ንዓይ፣ እንታይ እዩ እዚ? እ? ሰዋት ንባዕልኺ ትበል እምበር፣ ኣባሓጎም ዘይፍለጡ ቆልዑ ትወልዲ። ሸውዓተ ወለዶ ናይ ሎም ክትበጽሐሎም ዘይትኽእሊ። እ? ናቶም ኣስማቶም ከማን ኣይተሓዝን እዩ። ኤልፍስ ዶ፣ ፍላኽስስ ዶ፣ ማይክልስ ዶ፣ ኦድሪጌሎ ዶ፣ ገለ እንድዒ እቲ ስማቶም ወላ ሓንቲ ኣይተሓዝን እዩ። እ? እቲ ስማቶም በቃ ቋንቋ ቻይና ወላ ሓንቲ ክትሕዞ ዘይትኽእል። ኣብ መንስቦ ኸይድኪ ናይ ኣባሓጎ፣ ናይ ዓባይ ሽም ንገሪ ኢሎምኺ ክትነግሪ ዘይትኽእሊ። ናይ ዓድና እኮ ኣዝጋሃር ብርሃን፣ ሻሹ፣ ነተስስ ኢልካ ከተምጽኦ ትኽእል። ናይዚኦም ግና ወላ ደንጎላ ገይሮም ርእስኻ ወቂዖም ከተምጽኦ ኣይትኽእል ናቶም ናይ ኣባሓጎታቶም። ከምዚ በቃ ዝና ገለ ተሰሚዑኪ ዲኺ ከምዚ ጌርኪ ቪድዮ ገለ ገለ ሒዝኪ ትመጽኒ? ኣቲ ኢኺ ትስኽቲ። ኣቲ በይንኺ ቦቂልኪ። ሳቅ ባ ሕርር በሉ እዩ በቃ። ሕርር በሉ ማለት ኣይ ግን ተግንያ እዋ። ክስታይ በለ ሽኮርን ጨውን ኣምፂ። በቲ ክሰትዮ። ኮይኑዋ? ኮይኑዋ። ኣይ፣ ሓራይ፣ ካልእ ኸ ሰለስተ ምርጫ እዩ ዘሎ። መርጢዓ እንታሲ። ወይ ከዓ ጅንስ መሊስካ ሓቆ። አ? ኦይ፣ ከምኡ እኮ ተሪፉ እኮ እዩ። ነዋልድ ከምኡ ትገብሩ። ኣብኡ እንደ ኣብ ቲክቶክ፣ ኣብ ቲክቶክ እንደ ኣብቲ ቲክቶክ እንደ ቁርጥራጥ። ኣብ ኮፍ በል እንዳበላ፣ በዓል ሓፍ ኮፍ እንዳበሉ፣ በል እንዳበልዎ። ከምኡ እንዲ ነይሩ፣ ሕጂ ግን ተሪፉ እዩ ዘጋጥም ዘሎ። ንስኺ የለ ለባም። ገለ መለ እዩ ዝበሃል ዘሎ። ብሓቂ ተሪፉ እዩ፣ ሕማቕ እዩ ዘሎ ግን። ብሰንከይ ከዓ ገለ ነገር ክተኾይኑ ኣነ ተሓታቲ ይኸውን። ከምኡ ኢለ እንደ ደኣ ማንስ። ዛርግምቲ እያ፣ ዛርግምቲ ዝገበረት ገይራ ግዲፋቶ። አ! እሺ። እንታይ ትገብር? ዝኾነ ነገር ከይትገብር፣ ሓሳዊ እንድኻ፣ ትሕሱ መዓት እንድኻ። ፈልካስ። ድሙ። መፅሓር ሓዊ። ኣስቀዲማ ስለ ዘላ ግድን እያ ክትዛረብ። ዝቐደመ ይዛረብ፣ ዘይቀደመ ክዛረብ የብሉ። ኣቲ ሓሳዊ፣ ቶኽቶኽ፣ ዓጢነ፣ ለማኒ፣ ግና መፅሓር ሓዊ፣ ሓሳዊ፣ ፈሳዊ፣ መዓኾር ደርሆ። ለማኒ ግና መለመኒ ጨው። ኣንታ ኧረ ደቂ ጨንዮም ዝገደፎ ሽሮ። ኣንታ ፀብሒ ዓለስ። ጫት። ጨናዊ ዝሓደረ ባሳ። ጣዕጣዕ ግናይ ዝቐነጣካ። በሻሽ ሓሳኽ። ግናይ ናይ ጸጋም ጫማ ጨናዊ ጋዕጋዕ። ኣታ ፈንዎ ግደፉ። በዳል። ሓሳዊ። ኣሕ ጸርፊ፣ ኣሕ ጸርፊ። ዋ፣ እንታይ ዓይነት ጸርፊ ወደይ? እስካብ ዝለለ ዕንዱ እስኪ ንረዮ። እስኪ ናይ እንጀራና ናምታይ እስኪ ንረዮ። ፍትፍት ኣይታ መንጠፍ ዘለዋ ከማ ጌርኪ ስለ ድማ ጽባሕ ምስ መጣሁ ክህበኪ እየ ማሚተይ። ጽባሕ መጽየ፣ ጽባሕ መጽየ፣ ጽባሕ መጽየ ክህበኪ እየ ሰልዲ፣ ክልተ ቅጫ ፍትፍት፣ ጣጣ ክልተ ብታሕቲ፣ ክልተ ብላዕሊ ዘለዋ ማለት ጌርኪ ስደድዮ። እሺ ማሚተይ፣ የቐንየለይ ማሚተይ፣ ፈይጥክኒ ኣለኺ ማሚተይ። እወ፣ ከምታ ናይ ቀደምና፣ ከምታ ዝብለኪ ኩሉ ግዜ፣ ከምታ ትግጥምያ። ክበልዕ ድዩ ዝኽሉ? እዋ። ክልተ ጠለብ፣ ክልተ ጠለብ። እወ። እወ፣ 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 እወ። ብስጋ፣ ያ፣ ርጎ ትግበርሉ ደሓን፣ ይሰቲ ስለ ዘለኹ ርጎ ትግበርሉ ኢኺ። ስጋ ጥራሕ ጌርኪ ቅጫ ፍትፍት፣ ክልተ ጣይታ ብታሕቲ ትገብራ፣ ክልተ ጣይታ ብላዕሊ ማሚተ ከማ ጌርኪ ፋንውለይ። ጠለ መጽያ ይብሎ። ብጣዕሚ ኬፍ ኣለካ። ከማኻ መንእሰይ እየ ዝፈቱ ኣነ። ኧረ በላልዓ፣ ኧረ በላልዓ። ሓሰማ ዝኾነ ወዲ በቃ። ተጉዝል፣ ኣነ ትርሓስ ጥራሕ ትጉዝለኒ። ትርሓስ ከኒ ኣብ ኢደ እያ። ወዲኻ፣ ወዲ ተባዕታይ ከም ብላዕ እብለካ ኣለኹ። ራዮ። ባይዞይ እንታይ ካብዚ መሓረኩም ደኩደኩም ኣይበሃል እምበይ፣ ግን ማለተይ ኣነ ንዓንዱ ሓደ ሓደ ግዜ ዝገርመኒ ይሰክር፣ ኩሉ ግዜ ይሰቲ፣ ኩሉ ግዜ ይሰቲ። መስተ ትፈልጥዎ ኢኹም፣ ተሰቲኻ ትሰክር ኢኻ መቸም፣ በተለይ ተብዚሕኻ ይሰክር፣ ኣብኡ ይበልዕ፣ ኣብኡ ይሰቲ፣ ኣብኡ ሲጋራ ይጭስ ምናምን። በቃ እንታይ ይቐርዮ? ሕዚ ለርእይዎ። እና በይዛኹም፣ በይዛኹም ባ መስተ ሰቲኹም ምናምን ምናምን ላይቭ ይትእተዩ። ሰብ ካሊእ ቀውሲ እዩ ዝገብረካ። ሰላም፣ ምስ መን ኢኹ? ምስ ቢሉ። እሺ ቢሉ፣ ኣይ፣ ምስ ሃፍታም ተመርዒኻ ምፍታሕ ዶ ይሕሸኪ ወይስ ምስ ድኻ ንዘላለም ምንባር? ምስ ሃፍታም ተመርዒኻ ምፍታሕ ባ። ኦኬ፣ ልምንታይ? ምኽንያቱም፣ ፍርቀይ ክወስድ እያ፣ ንፋትሕ ኢና ዶ? ሰብኣይከ ክብድ እዩ። እወ። ምስ ክወስድ እየ። እወ፣ እወ። ካብኡ ምስ ዝድኻ ንዘላለም ሃፋትም ኮይና ንነብር ኣለና። ንዘላለም ሃፋትም ኮይንኩም ትነብሩ ምስቲ? Thank you። እዚኣ ሓሪፍቲ እያ፣ እዚኣ ሓሪፍቲ እያ። እስኪ፣ እስኪ እዚኣ ተስማዕማዕና እያ። እስኪ ናብ ቀጻሊ ንኸድ። ሲንግል ይብለና ኣሎ። ኣህ፣ ሚኪ፣ ኣህ፣ ኣግኒኻ እንዲኻ ንስኻ ደኣ እንታይ እኒኤካ? ተወፂዕኹም ኢኹም እኒኦኹም፣ ሓዳር ለይብልኩም፣ ቆለል ትብለኹም ፀሓይ ምድሪ። ሓዳር ግበር፣ ቆለል ትበል፣ ሓዳር ግበር፣ ገብርኤል፣ ሓዳር ጥዑም። እስኪ፣ ድሕሪ ሓደ ዓመት ንርኢ እስኪ። እዋየ፣ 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 እዋየ። ባባ፣ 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 ይበል፣ ይበል፣ ወይ። ዋየ፣ ኣምላኽ ኣበይ መሓሪ። እዋየ፣ እዋየ። ሓቂ 15,000 ከማን ኣብዚ ላገበረትማ። ምስኪናይ፣ ምስኪን ግንያ እንድያ፣ ኣሕ። እሺ፣ እስኪ ዋየይ ይብሎ ዝለለ። ምርመራ ገይረስ ኣብ ደምኪ HIV ኣለኪ ኢሎምኒ። ሕዚስ ክትሕግዘኒ እየ ሓሲበ። ኣላይት። እሺ፣ ኣላይት፣ ቦይፍሬንድ ኣለኪ ወይ ፍቕረኛ? እወ። እሺ፣ ፍቕረኛ ክሲ ኣብ ጸገም ግዜ ይረደኒ ኢልኪ ትኣምኒ ዶ? እወ። እሺ፣ ካብ 100 ክንደይ ፐርሰንት እዩ? 110። 110 ኣይበዝሓን? እ? ኖ። ኖ? ኣይበዝሓን። እሺ፣ ከመይ ኢላ ክልተ ልኾን እያ? ዝኾነ ጌም ዶ ማጫወተኪ? እሺ፣ ደስ ይብለኒ። እሺ፣ ከቢድ ግን ተዘይደቢርኪ፣ ነቲ ፍቕረኛ ከደዊልኪ፣ ኣብ ደመይ HIV ኤድስ ኣለኒ ተረኺብኒ ትብልዮ። ከም ኖርማል ሰብ ክሕግዘኪ እየ እንተኢልኪ፣ ኣነ ኣብዚኣ 1,000 ቅርሺ ክሽልመኪ እየ፣ ተዘይኢልኪ ግን ትሽነፊ ኣለኺ። ሕራይ፣ እሺ። ትስማዕምዒ ኢኺ? እወ፣ ይስማማዕ ኣለኹ። ደውሊ። እሱ ኣይቅይር ክብላ እዩ ሓደ ግዜ። HIV ኤድስ ተባሂሉ ማይ ሰብዒ። ህዋ። ንእሽተይ። ሄሎ። ወይ ሃኒ። ሄሎ ማዕረይ፣ ደሓን ዲኻ? እግዚኣብሔር ይመስገን፣ ደሓን ዲኺ? ከመይ ኣለኻ? ኔና፣ እግዚኣብሔር ይመስገን፣ ሰላም ዲ? ሰላም እዩ። ዝኾነ ነገር ደይ ክዕልለካ ሓሲበ ነይረ። እሺ፣ ችግር የብሉን። እሺ፣ ብኣካል ዘይዕለል ኮይኑስ ብስልኪ ከዛርበካ ሓሲበ። ቀደም ሓደ ነገር፣ ችግር የብሉን። እሺ፣ ሕዚ ሆስፒታል እንደ ጸኒሐ። እሺ። ምርመራ ገይረስ ኣብ ደምኪ HIV ኣለኪ ኢሎምኒ። ሕዚስ ክትሕግዘኒ እየ ሓሲበ። እንታይ ትቕልዲ ዘለኺ? ብልቢ እየ፣ ሕዚ ሆስፒታል እየ ጸኒሐ። ሕዚስ ክትሕግዘኒ ኢለ እየ ዘዋግዐካ ኣለኹ። ብኣካል ከይነግረካ ከዓስ ብጣዕሚ ተሰኪፈካ። እዋ፣ ናይ ሓቂ ተዋግዒ ዘለኺ? ብልቢ እየ። ሰብኣይ ክቕየር እዩ በቃ። ኣነ እዚ ጉዳይ ዝፈልጦ ነገር የብለይን። ኣታ ማዕረይ፣ ፍቕርናስ ኣብዚ ክፈርስ ኢልካዮ ብቐሊል ነገር? እሞ ኣነ ዝፈልጦ ጉዳይ የብለይን፣ በቃ ንሽ ፍቕሪ ግዛዕ ኣይትብልኒ ሕጂ። ናይ ምንታይ እዩ HIV? እወይ፣ ዕርክናስ ናት ብHIV ኤድስ ምናምን ክትግምቶ? ኣየ፣ በቃ፣ በቃ፣ በቃ። ኣነ ዝፈልጦ ተኣምር የብለይን። በቃ። ኣጽዮ፣ ኣጽዮ። እሺ፣ ቴንክ ዩ። ኣይ፣ ዝወዲ ጃና ኮይኑ በይ። እንታይ ምስኣ ድሓድር ምስ ዓርኩ ተኾይናስ፣ ኦልረዲ HIV ኤድስ ሃልይዋ፣ ምስኣ ይሓድር ነይሩ ተኾይኑ፣ ተለኪሙ እኒኦ ማለት እዩ ስለ። ኣይ፣ ችግር የብሉ፣ ይጽንሕ እምበይ፣ ተረጋጊዕና ነውግዕ ዶ ምናምን ኢሉ። ጉድ እዩ። እስኪ ካሊእ ቪድዮ ደኒ ንርኢ እስኪ። ሜላት። እሺ ሜላት፣ ፍቕረኛ ኣለኪ ወይ ቦይፍሬንድ? ኣለና። ኣለና። ኦኬ፣ እሺ፣ ንስኽን ፍቕረኛኽንስ እንታይ ዓይነት ርክብ እኒአኩም? ብጣዕሚ ኢና ንፋቶ፣ እሱም ብጣዕሚ ዝፈትወኒ ይፈርሐኒ ማለት። እዋ። ይፈርሐኒ ማለት? በቃ ኣብ ሶሻል ሚድያ ከዋርድ ደልየ ዘይኮነስ ብጣዕሚ እዩ ዝፈርሐኒ። ይፈርሐኪ ገለ? እዎ። እሺ፣ ካብ ሰብኣይኪ ማለት እዩ። እዎ። ናይ ፍርሒ ምልክት ሓንቲ ተርእይኒ ደዊልኪ፣ ኣነ እዚኣ 40,000 ቅርሺ ክሽልመኪ እየ። ሓንቲ ካብ ናይ ፍርሒ ምልክት ማለት እዩ። እሺ። እሺ። እሺ፣ ደውለይ። ሄሎ። ሄሎ። ሄሎ፣ መዓረይ። ደሓና ዲኻ? ደሓን ዶ፣ ከመይ ከ? ኣለና፣ ኣለና። ከመይ ጸኒሕካ? መስገን ሲ፣ ቁሩብ ድኽም ግድም ኢለ ኣለኹ። ተቑሑት ሓጺብካዮ ዶ? እወ፣ ተቑሑት ሓጻጺ፣ ካብኡ ቡና ቀራሪበልኪ እኒኹ። ባዕልኺ ዲኺ ተፍልሒ ባዕለይ? ኣፍልሓዮ እንዶ ቁለዎ ክመጽእ እየ። በስመ ኣብ ወመንፈስ ቅዱስ። እሺ፣ እሺ። እሺ። I love you. ዋይ፣ I love you ኤሌዲ መጨረሻው። ማርያም ንሕዚ ብሓቂ ፕራንክ ክኾን ኢለ እየ ዝጠርጥር ኣነ፣ ግን እዚ ብሓቂ ተኾይኑስ፣ ታይ ስለ ዝኾነት ኢኻ ትፈርሓ? ወይ እስኻ ሰነፍ ኢኻ፣ ስራሕ ኣይትሰርሒ፣ ገዛ ደቂስካ ኢኻ ትውዕል ማለት እዩ። እሳ ብለምፀቶ ቅርሺ እስኻ ኣቲኻ እኒኻ። ከምኡ እንተደይ ኮይኑ በስተቀር ምንም ኣይትፈርሓ እዚኣ። ወይ ለላ በቃ ማለተይ ኣብ ሓዳርስ ሪስፔክት ገሊ እኒኦ፣ እሳ ተኽብራ፣ ተኽብረካ ክኾን እኒኦ እምበይ ሓደ ሰበይቲ ንሰብኣይ ትፈርሖ፣ ሰብኣይ ንሰበይቲ ክፈርሖ ተኾይኑስ፣ እዚ ኣየስማዕምዐና። እስኪ ዘስማዕምዐኩም ተኾይኑስ ኮሜንት ላጽሓፉ። እውይ፣ ምሳኺ ኣሚኑኪ ወዲ ይድቅስ ድዩ? ተምሃረይ ኣቕሚጭ ኣለኹ ስርሓልና። ንምንታይስ እዛ ኮመንት ኣቃጫጫ ስለ ዘይተረድኣትኒ። ግን ናብቲ ጉዳይና ክንኣቱ ከብራህርሃልኪ። ንሱ ከማን ሓሞት ግዲ ዘይብሉ ኮይኑ ከማኺ ወይ ከማኻ፣ ከምኡ ኢሉ። ግን እንተኾነ ስድርኡ እንታይ ኢሎሞ? ቀረብቱ፣ ፈተውቱ ማለት እዩ። ኢድ ኣይ፣ ትሪኣ ዘለኻ እኮ እያ፣ ናብ ጓል ኣረኣእያስ፣ ናብ ጓል ዝኾነ ንመስልስ፣ ማለት ብዙሕ የብላ፣ ለወዲ ኢለ ትቀራረብ ነገር እያ። እና የፍርሕ እዩ። እግሪ ምሓዝ ክንተሓባበረካ ኢና ኢሎሞ። ንሱ ኸዓ እንታይ ኢሉ? ሕጂ እውን ኣይኣመንኩን ኢሉ። ንሱ ኸዓ እንታይ ኢሎሞ? ኔዋ ድዩ? ኢድን እግርን ሒዝና ዓሪፋ እንድሕር ተዘይተቐሚጣ፣ መልሓሳ ብጨርቂ ኣሲርና፣ ኣፋ ብፕላስተር ክንዓጽወልካ ኢና ኢሎሞ። ከምቲ ዝበልኩ ሕጂ እውን ንሱ ሓሞት ስለ ዘይብሉ ከማኺ ከይዱ ኣይኣመነን። ሕጅስ ስኢንኸኒ ኢኺ፣ ሰብኣይ ስኢንኸኒ ኢኺ እዩ መልእኽቲ እዩ። ሲንግል እየ እያ ትብላ። መንጋ ገጥ መፍለስ። ትም በል ዱባ። ገጽ መፍለስ፣ ገጽ መውቃዕቲ፣ ንስኻ ኣታ ነጅስ፣ ኣታ ጣይታ። ንወዲ ኪሮስ ሃብዎ፣ ምስ ክልቲኦም ገጥም ኣሎ ንወዲ ኪሮስ። እስኻ ሲ፣ እስኻ ክነግረካ፣ ሓጻቢት ናይ እግሪ ናይ ሞኒካ ክንገብረካ ኢና፣ ሓራይ? እስኻ፣ ኣታ ትሩፋ፣ ኣታ ኣልማጽ ብያት ናይ ህወሓት። ኣታ ባምቡላ፣ ኣታ ባምቡላ ሰብ መሰል። ኣስናንካ ጽርዮ፣ ወዲ ኪሮስ፣ ኣስናንካ ጽሪኻ ምሳና። ድዑል ናይ ጋሽ ባርካ። ወይ፣ ወዲ ኪሮስ ተሓንጊጦምካ። ዕስዕስ፣ እስኻ ደኣ እኳ ብሓይሊ ኤርትራዊ ግበሩ ነገር ኢልካ፣ ኣቶ ኮስትሞ ሓርኢ ናይ ደብረጽዮን? ሓርኢ ናይ ደብረጽዮን መፍለስ። ኣይ ጴንጠ፣ ኣይ ምስኡይ ምስ ጥቁ፣ በቃ ክትረአ። ሓለኽ፣ ሓለኽ እንዳበለ ከምዚ። ዓዲ ኣኮሎ ግዛይ እኮ ዓዲ ጀጋኑ እኳ ኣታ ውዒጊን ብሓይሊ ወዲ ኣኮሎ ግዛይ ኣነ ኣይኮንኩን። ከመይ ጌርካ ክትከውን? መሬት ጀጋኑ እኳ እዩ ዓዲ ኣኮሎ ግዛይ። ከማኻ ኮስትሞ ደብረጽዮን ህበይ ዋሒድ ህበይ። መንነቱ ተዓበስ። ተዓበስ። ሓሊፈካ ዘይደለኹ ተዓበስ። መንነት ሓሊፋትካ ኣላ ወዲ ኪሮስ፣ ተዓበስ። መንነትካ ጽሊእካ ኣነ ወዲ ኣኮሎ ግዛይ ኣይኮንኩን። ህግደፍ ኮንካ ኩልኻ ዝመጽኻ ሓንቲ ሓሳብ ኣለካ፣ ሓሳብ ከልቢ። ባዕልኻ መን ተጻወት ኢልካ? ሴጋ፣ ሴጋ፣ ኣነ ተጻወት፣ ሴጋ፣ ሴጋ፣ ኣሪጸኪ፣ ሴጋ፣ ሴጋ፣ ሰላም ንዓኹም ኣብ መላእ ዓለም ትርከቡ ኤርትራውያን ኣሕዋተይ። ተዋሳኣይ፣ ኮሜድያን፣ ዩቲበር፣ ኣርቲስት ተስፉ ብርሃነ ተፉ ካብ ላፕቶ ኣብ ዝርከብ መንበሪ ገዝኡ ተወሲዱ ኣብ ፈደራል ወንጀል መርመራ ዝርከብ ሜክሲኮ ኣብ ትሕቲ ቀይዲ ኣሎ። ሎም መዓልቲ ብሓፈሽኡ ኣብ ኣዲስ ኣበባ እቲ ንዜጋታትና ብሰፊሕ መንገዲ ክካየድ ዝቐነየ ግፋ ዝግ ኢሉሉ ዝወዓለ መዓልቲ ኮይኑ፣ በጀካቶም ኣብ ሸርፍን ኣብ ካልእ ጉዳያትን ተዋፊሮም ኣለዉ ብዝብል ምኽኒት ኣብ ጎፋ፣ መብራት ሃይል፣ ጆሞ፣ ጋርመንት፣ ኣራብሳ ብጥቆማ ከካብ ቤቶም ዝተወስዱ ዜጋታትና ብኻልእ መንገዲ ዳርጋ ዝተኣሰረን ዝተገፈፈን ሰብ የለን ክበሃል ይከኣል። እዚ ክንብል ከለና ግን ሎም መዓልቲ በጀካ እዞም ብጥቆማ ዝተታሕዙ ዜጋታትና ብኻልእ መንገዲ ዝተኣስረ ሰብ የለን ክንብል ከለና ግን ዝተፈትሐ ሰብ እውን ስለ ዘየለ፣ ሕጂ እውን እንተኾነ ድምፅና ብዓውታ ንዜጋታትና ከነስምዕ ይላበወኩም። በዞም ኣርቲስት ናይ ሃገርና ጌርካ ፖለቲካ ይስራሕ ስለ ዘሎ ንሓድነትና ዝዘርግ፣ ነቶም ኣብ ኣዲስ ዘለዉ የሕዋትና እውን ሰላም ዘይህብን ኮይኑ ስለ ዝረኸብክዎ ብዛዕባ ኣርቲስት ክብረት ኣማረ ገለ እቲ ሓቂ እንታይ ምዃኑ ንእሽተይ ክሕብረኩም። ኣብ ዝሓለፈ መዓልታት ብዛዕባ ኣርቲስት ክብረት ብዙሕ ነገር ክበሃል ጸኒሑን ሕጂ እውን ይበሃል ኣሎ። እቲ ሓቂ ግን እሱ ዘይምዃኑ ብንጹር ክገልጸልኩም። ቅድሚ እዚ ግን እቶም ዓበይቲ ሚድያታት ዘለኩም ብወገን ደገፍቲ ይኹን ተቃወምቲ ኤርትራውያን ዜጋታትና ዝኸፋፍልን ናብ ካልእ ማእዝን ዝወስድን ዘይተደልየ ሓበሬታ ጭቡጥ ዘይኮነ ካብ ምዝርጋሕ ንኽትቁጠቡ ይላበወኩም። ኣርቲስት ክብረት ኣማረ ካብ ዝእሰር ኣስታት 4 ወርሒ ገይሩ ዘሎ። መእሰሪኡ ምኽንያት ድማ ብግላዊ ጉዳዩ ኮይኑ ብፓቴንት ወይ ከዓኒ ብማንጃ ፍቓድ ንዝምልከት ንኣስታት 6 ወርሒ ተፈሪዱ ይግባይ ኢሉ ከዓኒ 4 ወርሒ ሕጂ ኣብ ዝተወሰነ መዓልታት ክወፅእ ምዃኑ እቲ ሓቂ ነዚ መስል።